ሰላም ክቡራት ተኸታተልቲ ዩቲዩብ ቻነል ሲነማ ሰምረን ሎሙን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና ንምክትታልኩም ብክብሪ ንዕድም ምኩር አሰልጣኒ ሃገራዊት ጋንታ ቅድድም ብሽክሌታ ኤርትራ ሙሴ አስሄል ወድስሄል ድሕሪ ናይ ኣስታት ሓደ ዓመት ጻንሖት አሰልጣኒ ሃገራዊት ጋንታ ቅድድም ብሽክሌታ ደቂ ኣንስትዮ ብምዃን ናብ ውድድር ተመሊሶም አሰልጣኒ ሃገራዊት ጋንታ ቅድድም ብሽክሌታ ኤርትራ ኮይኑ ኣብ ዝተፈላለዩ ውድድራት ተሳቲፉ ሰፍ ዘይብል ዓወታት ዝሓፈሰ ወድስሄል ኣብዚ ሕጂ እዋን ሃገራዊት ጋንታ ቅድድም ብሽክሌታ ኤርትራ ደቂ ኣንስትዮ መሪሑ ናብ ሻምፒዮን ኣፍሪቃ ማውሪሸስ ከምርሕ ኣብ ምድላዋት እዩ ዝርከብ እቲ ናይ መጀመርያ ተቀራራማይ ብሉጽ ኤርትራዊ ኣፍሪቃዊ አሰልጣኒ ተባሂሉ ተሸለመ አሰልጣኒ ሃገራዊት ጋንታ ኤርትራ ከምኡ ናይ መጀመርያ አሰልጣኒ ሃገራዊት ጋንታ አፍሪካ 2012 ብምዃን ናብ ኢማራት ዓረብ ብምኻድ ኣብ ዙር ሳርጃ ተሳቲፉ ብሉጽ ውጽኢት ዘመዝገበን ብብልሕን ብምንባብ ጾታን ተባዕ ስጉምቲ ብምውሳድን ዝልለ ምኩር አሰልጣኒ ሙሴ አስሄል እቲ ፈለማ ወርቂ ናይ ደቂ ኣንስትዮ ዘምጽእ አሰልጣኒ እውን እዩ ኣብ 2006 ንፈለማ ግዜን ሃገራዊት ጋንታ መንእስያት ኤርትራ ሒዙ ናብ ኬንያ ብምኻድ ኣብቲ ብኣኖካ ዝፍለጥ ውድድር ብምስታፍ ብኣዝዩ ውሕልል ዝኾነ ቅዲ ጾታ ተቀዳደምቲ ሃገራዊት ጋንታ ኤርትራ ብናይ ደቃይቕ ፍልሊ ካብ ሓደ ክሳብ ሻድሻይ ተርታ ብምሓዝ ከዕውቶም እንከሎ ተዳልዩን ዝነበረ ኩሉ ኣዋርቕ ድማ ኣብ ክሳድ ቀያሕቲ ኣግማል ቀይሕ ባሕሪ ክሰቕሎ ክኢሉ እዮም ናይ መጀመርያ ብኹር ዓወት ናይ መንእስያት ሃገራዊት ጋንታ ቅድድም ብሽክሌታ ኤርትራ ኮይኑ እውን ተሰኒዱሎም ብዘይካ እዚ ሙሴ አስሄል ኣብቲ ድሕሪ ዓመት ኣብ ኣልጄርያ ኣብ 2007 ዝተኻየደ ኦል ኣፍሪካን ጌምስን ሃገራዊት ጋንታ ቅድድም ብሽክሌታ ኤርትራ መሪሑ ብምኻድ ሕጂ እውን ካልእ ቅድሚ ሕጂ ሃገራዊት ጋንታ ርያቶን ሰሚዓቶን ዘይትፈልጥ ዓወት ኣብ ኦል ኣፍሪካን ጌምስ ኣመዝጊቡላ እዩ ኣርባዕተ ተቀዳደምቲ ሃገራዊት ጋንታ ኤርትራ ምስ ብሉጻት 10 ብምእታዎም ድማ ሃገራዊት ጋንታና ደሚቐያ ኣብቲ ውድድር ሳውዝ ኣፍሪካዊ ተቀዳዳማይ ዳርል ኢምፔይ ቀዳማይ ክኾን ከሎ ኤርትራዊ ተቀዳዳማይ ፍረቃልሲ ደበሳይ ካልኣይ 3 ግዜ ዕውት ቱር ዲ ፍራንስ ክሪስ ፍሩም ድማ ንፍረቃልሲ ተኸቲሉ ሳልሳይ ኮይኑ ውድድሩ ክዛዝም ከሎ ኤርትራዊ መርሃዊ ገብሪ ህይወት ኣይገዱ ራብዓይ ዳንኤል ተክለሃይማኖት ሻምናይ ዳዊት ሃይለ ታሽዓይ ኮይኖም ውድድሮም ክዛዝሙ ከለው እዙን ፍሉይ ብልሕን ጥበብን አሰልጣን ሃገራዊት ጋንታ ወዲ አስሄል ምስ ሙሉእ ብቕዓት ተቀዳድምትና ነይሮም ሙሴ አስሄል ኣብ 2010 እንተኾነ ንኣርባዕተ ተቀዳድምቲ ሓንቲ ጓል ኣንስተይቲ ትርከቦም ንፈለማ ግዜ ናብ ሲንጋፖር ሒዙ ብምኻድ ብሉጽ ዓወት ዘምጽእ አሰልጣን እዩ ኣብ 2012 እንደገና ቀዋሚ አሰልጣን ሃገራዊት ጋንታ ቅድድም ብሽክሌታ ብምዃን ዝተመዘዘ ሙሴ አስሄል ነታ ጋንታ ሒዙ ዘምጽኡ ዓወታት ምስ ንርኢ ኣብ ዙል ኣልጄርያ እንተኾነን መጀመርያ ግዜ ኤርትራውያት ናይ ብርሃን ዝተዓወተሉ ሃገራዊት ጋንታ ነቲ ተቐሪቡ ዝነበረ ሽልማት ሓንቲ ከየተርፈት ዝጋሓጠትሉ ውድድር ነይሮም 2012 ሻምፒዮን ኣፍሪካ ኣብ ቡርኪና ፋሶ ኣብ ዝተኻየደውን ሃገራዊት ጋንታ ቅድድም ብሽክሌታ ኤርትራ ንኹሉ ተቐሪቡ ዝነበረ ብናይ ጋንታ ግዜ ብናይ ውልቂ ግዜ ኣብ ናይ ጽርግያ ውድድር ናትናኤል ብርሃነ ብዓበይትን ትሕቲ ዕድመን ወርቂ ክወስድ እንከሎ ፍረቃልሲ ደበሳይ ድማ ሳልሳይ ደረጃ ብምሓዝ ብሉጽ ውጽኢት ንኤርትራ ኣትሒዝዋ እዩ ኣብ 2013 ሻምፒዮን ኣፍሪካውን ከምቲ ዝሓለፈ ናይ 2012 ነቲ ተቐሪቡ ዝነበረ ናይ ጋንታን ናይ ውልቂ ከምኡውን ኣብ ናይ ጽርግያ ውድድር ቀዳማይ ተስፎም ዑማርያም ሳልሳይ መርሃዊ ቅዱስ ብምዃን ውድድሮም ክዛዝሙ ከለዉ ሕጂውን ሃገራዊት ጋንታ ቅድድም ብሽክሌታ ኤርትራ ቀዳመይቲ ብምዃን ላዕለዋይ ድሒዛ ከም ትወፅእ ገይርዋ እዩ ተኻልእ ኣብቲ ዓመት ሰራየ ፍሉይ ተርእዮ እንተነይሩ ግና ናይ ደቂ ኣንስትዮ ተቀዳድምቲ ሃገራዊት ጋንታ ቅድድም ብሽክሌታ እዩ ነይሮም እቲ ታሪክ ዝሰርሑ ድማ እዚ ንመጀመርያ ግዜ ኣብ ሃገራዊት ጋንታ ደቂ ኣንስትዮ ኤርትራ ሻምፒዮን ኣፍሪካ ብምዃንን እዮም ኣብ ኩሉ ተኻይደ ውድድር ድማ ኣብ ፖዲየም ብምድያብ ኣዋርቕ ሽልማን ከለዋ ብፍላይ ድማ ኣብ ናይ ጋንታ ግዜ ቀዳሚት ብምዃን ንመጀመርያ ግዜ ኣኽሊል ዓወት ዝተጎናጸፈሉ ዓመት እዩ ነይሩ እዚ እውን እቲ ካልእ ስራሕን ጥበብን ብልሕን ኣሰልጣን ሃገራዊት ጋንታ ሙሴ አስሄል እዩ ነይሩ ብኡ መንገዲ ድማ ብደቂ ተባዕትዮን ደቂ ኣንስትዮን ሻምፒዮን ኣፍሪካ 2013 ክንከውን ክኢልና ብድሕሪ እዚ ኮንፌደሬሽን ኣፍሪካ ኣብ 2013 ኣብ ሕቡራት ኢማራት ዓረብ ኣብ ዝተኻየደ ኣብ ከተማ ሳርጃ ንውድድራት መጀመርያ ግዜ ሃገራዊት ጋንታ ኣፍሪካ ኣብ ዝቆመትሉ ግዜ ነቲ ውድድር ከም ኣሰልጣኒ ኣህጉር ኣፍሪቃ ኮይኑ ክመርሖ ብምምራፁ ንብሉጽነት ሰማይ ከም ዝሰቐለ ኣመስኪሮም ኣብቲ ዓመት እያ ድማ ዝበለጸ ኣሰልጣን ኣፍሪቃ ብምዃን ናይ ኣዋርድ ሽልማት ዝተቐበለ ሙሴ ወዲ አስሄል ሓደ ካብቶም ዕዉታት ኣሰልጠንቲ ሃገርና ኤርትራ እዩ ሙሴ አስሄል ኣብዚ ሕጂ እዋን ደቂ ኣንስትዮ ተቀዳድምቲ ብምሓዝ ነቲ ዝሓለፈ ዓመት ዝኸሰሮ ዓወት ኣብ ምምጻእ ኣብ ሓያል ጻዕሪ እዩ ዝርከብ ድሮካ ምጽራይ ጀሚሩስ ኣብ 16 ተቀዳድምቲ ናብ 13 ምውራድ ብሕጂ ናብ 8 ኣውሪዱ የዕውታኔን ዝበላን ተቀዳድምቲ ኣብ ምምራጽ ከም ዝርከብ ምስ ሲነማ ኣብ ዝገብሮ ሓጺር ጻንሖት ገሊጹም ሙሉእ ዓወትን ንኣሰልጣኒ ቅድድም ብሽክሌታ ደቂ ኣንስትዮ ሃገራዊት ጋንታ ሙሴ አስሄል ንምንየሉ
ሳር ጻውዒት ባርሳ ዝነጸገ ተጻዋታይ ኣጥቃዒ ዋትፎርድ ኢስማዒል ሳር ኣብ 2017 ካብ ባርሴሎና ቀሪቡሉን ዝነበረ ጻውዒት ከም ዝነጸጎ ሓቢሩ ሳር ኣብቲ ግዜ ምስ ፈረንሳዊ ትሬነስ ዝጻወት ምድላዩ ነቲ ካብ ስፓኛዊት ጋንታ ቀሪቡሉ ዝነበረ ጻውዒት ነጺግዎም ሳር ዝሓለፈ ሰሙን ዋትፎርድ ንሊቨርፑል 3-0 ረቲዓ ናይ ዘይተሰዓርነት ጉዕዛ ደው ኣብ ዘበለትሉ ጸወታ ብዘርኣዮ ብሉጽ ብቕዓት መዛረቢ ማዕከና ዜና ስፖርት ኮይኑ ከም ዘሎ ይፍለጥ ንሱ ኣብቲ ግጥም ክልተ ሽታት ኣብ ሰኪዐት ሊቨርፑል ክቆጽር እንከሎ ዝወድዕ 22 ዓመት ተጻዋታይ ኣብ 2017 ማልያ መትዝወዲው ኣብ ጻወተሉ ዝነበረ ግዜ ካብ ሓለፍቲ ዕድጊ ባርሳ ተደጋጋሚ ጻውዒት ይቐርበሉ ከም ዝነበረ ይዝሕብር ንሱ ግን ማልያ ፈረንሳዊ ትሬነስ ወዲው ክጻወት ይመሪጹ ሳር ነቲ ውሳኔ ዝወሰደሉ ምኽንያት ክነግር እንከሎ ኣብ ባርሴሎና ምስ ተቐየር ተጻወቲ ኮፍ ኢለ ግዜ ካብ ዝሕልፎ ኣብ ፈረንሳ ምድማቕ ይሕሸኒ ካብ ዝብል ሓሳብ ምንባሩ ይሕብር ሳር ኣብቲ እዋን በቲ ካብ ባርሴሎና ቀሪቡሉ ዝነበረ ገዚፍ መጠነ ገንዘብ ዘይምስካሩ ሎሚ ከም ዝሐጎሶ እዩ ዝገልጽ ሳር ነዚ ካብ ባርሴሎና ጻውዒት ነጺጉ ናብ ሬነስ ድሕር ምኻዱ እታ ጋንታ ኣብ ሊግ ፈረንሳ 5 ተርታሒዛ ውድድራ ክትፍጽም ተዓዋቲት ኮፓ ዲ ፍራንስ ከውኑን ሰነዳታ ጋንታ ይረዶም ብዘይካዚ እዚ ናይ ክንፊ ኣጥቃዓይ ነዛ ጋንታ ኣብ ዩሮፕያን ሊግ ክትሳተፍ ዓቢ ኣስተዋጽኦ ከም ዝገበረላ ይንገረሎም ሳር ንክልተ ዓመት ማልያ ሬነስ ገይሩ ድሕሪ ምጽዋት እዩ ብ40 ሚልዮን ፓውንድ ናብ ዋትፎርድ ተሰጋጊሩ ናብ ፕሪሚየር ሊግ ድሕሪ ምጽኡኻ ከም ዝሐጎሶ ዝገልጽ ሳር ናብ ዋትፎርድ ከም ተሰጋገረ ኣብ ውዱ ሰዓት ብቴሌፎን ከም ዝፈለጠውን ንመምር ሓበሬታ እታ ጋንታ ገሊጹላ እዩ ሴኔጋላዊ ሳር ኣብ ሃገሩ ኣብ ዝነበረሉ ግዜ ደጋፊ ማንቸስተር ዩናይትድ ኮይኑ ንጸወታታት ፕሪሚየር ሊግ ይከታተሎ ከም ዝነበረ ይሕብር ግጥማት ፕሪሚየር ሊግ እንግሊዝ ሎሚ ቀዳም ብናይ መበል 29 ሰሙን ጸወታታቱ ቀጺሉ ውዒሉ ኣቐዲማ ጸወታ ኣዘሰላሰለት መራሒት ዘላ ሊቨርፑል ኣብ ሜዳ ንቦርማውዝ ኤንጊልያ ገጢማ ኣብዚ መሳጥን ዓብላልነት ሊቨርፑል ዝሰራየን ጸወታ ቦርማውዝ ኣብ 9 ደቂቕ ካብ እንግሊዛዊ ካሉም ዊልሰን ብዝረኸበታ ቅልጥፍቲ ሸቶ መሪሕነት ብምሓዝ ነታ ኣብ ወጥሪ ዝቐነየት ሊቨርፑል ኣብ ጻዕሪ ከተእትዋን ከላ ሊቨርፑል ድሕሪ 16 ደቂቕ ብሸቶ ቦርማውዝ ተቐይሩ ንሜዳ ዝኣተወ ተኸላኻሊ ቦርማውዝ ጃክ ሲምፕሶን ብዝፈጸሞ ጌጋ ሞሳላሕ ካብ ሳዲዮ ማነ ዝመጸ ተኩዕሶ ናብ ሸቶ ብምልዋጥ ንክለቡ መማዕራሪ ሸቶ ከቆጽር ክኢሉ መበል 33 ደቂቕ ሳዲዮ ማነ ንክለብ መሪሕነት ትሕዝ ሸቶ ብምዝጋብ ሊቨርፑል ንዕረፍቲ 2-1 መሪሓ ክትወጽእ ክኢላ ድሕሪ ዕረፍቲ ኣብ ዝነበረ ጸወታ ቦርማውዝ ተማዕራሪዮም ሸቶ ንምርካብ ንልዳት ሊቨርፑል ክኹሕኩሑ ኣብ ስራይሉ ኣብ መበል 60 ደቂቕ ፍሬዘር ንሓላው ልዳት ሊቨርፑል ኣድሪያን ብልዕልዩ ይሕሊፉ ናብ ልዳት ዝለኣኻ ኩዕሶ ካብ ሕንጻጽ ምስ ተጻዋታይ ሊቨርፑል ጄምስ ሚልነር ብምድሓና ቦርማውዝ መማዕራሪ ሸቶ ካብ ምርካብ ተዓንቂጻ ምንዱብ ግዜ ብምእካል ድማ ሊቨርፑል ንቦርማውዝ 2-1 ምርታዕ ድሕሪ 3 ተኸታታሊ ስዕረት ዓወት ከተሰማቕር በቂዓ ድሕሩ ካብ ዝተኻየደ 6 ጸወታታት ምስ ንዕዘብ ድማ ለንደናዊት ክለብ ኣርሰናል ንጎረቤታዊ ሳም ዓዲማ ያገጢማ ኣብ ጸወታዊ ሳም ጸወት 2 ደቂቕ ጥራይ ምስ ተላዕሎ ኣካፋልያ ቦይን ዓንዲ ልዳት ዘህርማ ፈተነ እንደገፍቲ ክለቡ ካብ መንበሮም ሓፍ ኮፍ ዘበለት እያ ነይራ ጸኒሖም ዌስት ሃም ብመንገዲ ሚካኤል አንቶኒዮ ብልጽ ዕድል ከተምልጣ ክኢላ እያ ኣርሰናል ኣብ መበል 22 ደቂቕ ዝረኸበታ ናይ ማእዝን ቅላዕ ተኸላኻሊ ሶክራቲስ ብሩሱን ንልዳት ዝለኣኻ ኩዕሶ ላዕለዋይ ወርደት ልዳት ክዓግታ ይኽኢሎም ጸወታ ድማ ንዕረፍቲ ብዘይሸቶ ባዶ የምርሕም ድሕሪ ዕረፍቲ ዓላማ ኣርሰናል ኣርቴታ ኣብ መበል 59 ደቂቕ ንመንስያ ኣጥቃዒ ኣርሰናል ኒኬታ ብኣሌክሳንደር ላካዜት ምቕያር ሸቶ ንምርካብ ክፍትን ይኽኢሎም ከምቲ ጽዊቱ ድማ ድሕሪ 19 ደቂቕ ኦባሜያንግ ንልዳት ዝለኣኻ ኩዕሶ ኣብ ተጻዋት ዌስት ሃም ተጋጫ ናብ ኦዚል ኣብ ዘምርሓትሉ ጀርመናዊ ከሻኒ ኩዕሶ ኦዚል ንላካዜት ዘቐበሎ ኩዕሶ ላካዜት ከይተጋገየ ናብ ሸቶ ብምልዋጥ ከም ትጽቢት ዓላሚዩ ንክለቡ መሪሕነት ክትሕዛ ይተራዩ እንተኾነ ግን ናይ መስመር ዳኛ ነዛ ሸቶ ካብ ጸወታ ወጻኢ ብምባል ክስርዛ እንከሎ ብባር ተራእየ ግን ነታ ኩዕሶ ዝሃንደሳ ኦዚል ኣብ ቁኑዕ ቦታ ብምንባሩ ብባር ክትጸድቕ ክኢላ ኣርሰናል ድማ ብእንኮ ሸቶ ፈረንሳዊ ላካዜት ንዌስት ሃም 1-0 ረቲዓ ታወፅያ ክሪስታል ፓላስ ንዋትፎርድ ዓዲማ ያገጢማ ኣብ ጸወታ ድማ ፓላስ ንዋትፎርድ ብጸቢብ 1-0 ረቲዓ 3 ነጥቢ ሓፊሳ እንኮ ሸቶ ፓላስ ጋናዊ ጆርዳን አዩ ኣብ መበል 28 ደቂቕ ኣመዝጊብዋ ሼፊልድ ዩናይትድ ንኖርዊች ዓዲማ ያገጢማ ኣብ ጸወታውን ሼፊልድ ካውድ 34 ዓመት ሓለቓ ጋንታ ቢሊ ሻርፕ ብዘመዝገባ እንኮ ሸቶ ንኖርዊች 1-0 ረቲዓታ ሼፊልድ 43 ነጥቢ ብምሁላል ነታ ጽባሕ ኣንጻር ማን ሲቲ ከቢድ ጸወታ ዝጽበያ ዘሎ ማንቸስተር ዩናይትድ ብሓንቲ ነጥቢ በሊጻ ኣብ ሻድሻይ ተርታ ተቐሚጣላ
ኣብ ሓምሻይ ተርታ ዘላ ወልብስ ኣብ ሜዳ ንብራይተን ዓዲማ ብዘካየደት ጾታ ብዘይ ሸቶ ማዕረ ባድባሪ ተዛዚሙ ወልብስ ብ43 ነጥቢ ንሸፊልድ ብጸብለልታ ሸቶ በሊጻ ኣብ ሓምሻይ ተርታ ተቐሚጣላ ሳውዛምፕተን ኒውካስል ዓዲማ ኣብ ዘካየደት ጾታ ዘይሓሰበቶ ስዕረት ይገጢምዋ ኒውካስል ኣብ ዝሓንቲ ሸቶ ጥራይ ሰራያ ጾታ ካብ ፈረንሳዊ አላይን ሴንት ማክሲም ኣብ መበል 79 ብዝረኸበታ እንኮ ሸቶያ ተዓዊታ ወፅያ ኣብ ጾታ ኒውካስል ቅድሚ ዕረፍቲ ዝረኸበታ ፍጹም ቅላዕ ተኸላኸልያ ማትሪቼ ዝሃረማ ኩዕሶ ብሓላ ውልዳት ሳውዛምፕተን አሌክስ ማካርቲ ክድሕን ከላ ተጻዋታይ ሳውዛምፕተን ሙሳ ጂኖዶብ ኣብ መበል 29 ብዝፈጸሞ በደል ብቀይሕ ካርድ ምብራሩ ክለቡ ሳውዛምፕተን ንዝተረፈ ሳደቀ ብ10 ተጻዋቲ ክትዛዝሙ ተገዲዳ ድሕራ ጾታ ዘካየደት ለንደናዊት ክለብ ቶተንሃም ናብ ሜዳ በርንሌይ ተጓዒዛ ገጢማ ኣብ ናይ ቅድሚ ዕረፍቲ ጾታ ዘን ክልተ ክለባት ብዓብላልነት በርንሌይ ተሰላሲሉ ከም ውጽኢቱ ድማ 10 ደቂቃ ከይተላዕሎ ብመንገዲ ቻርሊ ተርላይን ጄይ ሮድሪገዝን ሓደገኛ ፈተነታት ምክያድ ንልዳ ቶተንሃም ክትኩሕኩሕ ኢላ ተኸታኸልቲ ቶተንሃም ግን ኣብ ጽዑቕ ስራሕ ኣትዮም ኣብ መበል 14 ደቂቃ ናይ ጾታ ኣትካዒ በርንሌይ ጄይ ሮድሪገዝ ካብ ክልል ሳንዱቕ ፍጹም ቅላዕ ዝሃረማ ተራር ቅላዕ ብሓላ ውልዳ ቶተንሃም ሂጎ ሎሪስ ክድሕን ከላ ነታ ሎሪስ ተፋ ኩዕሶ ክሪስ ውድ ናብ ሸቶ ምልዋል ንበርንሌይ ላዕለዋይ ክትሕዛ ይተራዩ ጾታ ድማ በርሕነት በርንሌይ ሓደ ባሪ ንሕረፍ ትምሪሖም ናይ ድሕረፍ ጾታ 5 ደቂቃ ጥራይ ምሰላዕሉ ሓለቃ ጋንታ በርንሌይ ቤን ሚክ ኣብ ክልል ሳንዱቕ ፍጹም ቅላዕ ክለቡ ኣብ ልዕሊ ተጻዋታይ ቶተንሃም ኤሪክ ላሜላ በደል ብምፍጻሙ ቶተንሃም ፍጹም ቅላዕ ረኺባ እንግሊዛዊ ደላዓል ድማ ነታ ተዋህበት ፍጹም ቅላዕ ናብ ሸቶ ምልዋጥ ንክለቡ ቶተንሃም ከም ማዕራርያ ኺሎም ተጻዋት ቶተንሃም ጾታ ናብ ቁጥጥሮም ብምታው ብመንገዲ ሉካስ ሞራ ከምኡውን ሎሴልሶ ሓደገኛ ፈተነታት ከካይዱ እንከለዉ በርንሌይ ብመንገዲ ክሪስ ውድ ከምኡውን ተቐይሩ ዝኣተወ ማቴጅ ቬይድራ ዝገበሮን ሓደገኛታት ፈተነታት ብሓላ ውልዳ ቶተንሃም ሁጎ ሎሪስ ክመኽንያ እንክኢለን ምዱብ ግዜ ኣኺሉ ድማ ጾታ ማዕረ ሓደ ብሓደ ተዛዚሙ ብዘይካዚ ላሊጋ ስፓኛ ሎሚ ቀዳሙን ቀጺሉ ውዒሎም ኣቐዲመን ጾታን ዘካየዳ ክለባት ኤባርን ማሎርካ ነረን ኣብ ጾታ ድማ ማሎርካ ንኤባር ኣብ ቅድሚ ደገፍታ 2-1 ረቲዓታ ዳንኤል ሮድሪገዝ ንማሎርካ መሪሕነት ዝተሓዝ ሸቶ ክቆጽር እንከሎ ድሕሪ ዕረፍቱን ታካፉ ሳኩቦ ካልእቲ ሸቶ ንማሎርካ ብምዝጋቡ ማሎርካ 2-0 ክትመርሕ ኺኢላ ተጻዋታይ ኤባር ፔድሮ ቢጋስ ንክለቡ ኤባር ካብ ስዕረ ዘይትናግፍ እንኮ ሸቶ ኣመዝጊቦም ኣብ ሳልሳይን ሓምሻይን ተርታት ተሰሪዐን ዝርከባ ክለባት ሴቢያን አትሌቲኮ ማድሪድን ዘካየደው ከቢድ ጾታ ብናይ ሓበር ዓወት 2-2 ተዛዚሙ ኣብዚ ንክልቲአን ክለባት ውሳነ ዝነበረ ጾታ ቀዲማ መሪሕነት ዝሓዘት ካብ ሜዳ ወጻኢ ትገጥም ዝነበረት ሴቢያ እያ ነይራ ካብ ሆላንዳዊ ኣጥቃዒያ ሉክ ዲዮንግ ኣብ መበል 22 ደቂቃ ሸቶ ብምርካብ ንጾታ 1-0 ክትመርሖ ኺኢላ እያ ነይራ መበል 31 ደቂቃ ተኸላኻሊ ሴቢያ ዲየጎ ካርሎስ ኣብ ክልል ዳት ክለቡ ብኢዱ ኩዕሶ ብምትንካፉ ማእከላይ ዳኛ ብባር ብዝመጹ ሓበሬታ ምውካስ ንኣትሌቲኮ ማድሪድ ፍጹም ቅላዕ ኣዚዙላ ስፓኛዊ አልቫሮ ሞራታ ድማ ነታ ፍጹም ቅላዕ ሓላፍነት ምውሳድ ከይተጋገየ ናብ ሸቶ ብምልዋጥ ንክለቡ ከም ማዕራርያ ኺኢሉ ድሕሪ 3 ደቂቃን ኣብ ክራማት 126 ሚልዮን ዩሮ ናብ አትሌቲኮ ማድሪድ ተሰጋገረ ዝኸበረ ተጻዋታይ ዛ ክለብ ጃኦ ፌሊክስ ንክለቡ መሪሕነት ተትሕሸቶ ምውጻሩ አትሌቲኮ መሪሕነት ክትሕዝ ኪኢላ እያ ዕረፍቲ ኣባጋም ካሉ ሴቢያ ናብላት አትሌቲኮ ኣብ ተጸጋዓትሉ ተኸላኸለ አትሌቲኮ ኬሪያን ትሪፐር ኣብ ልዕሊ ተጻዋታይ ሴቢያ ኦካምፑስ በደል ብምፍጻሙ ባር ደጊሙ ፍጹም ቅላዕ ክትወስን ኪኢላ እያ ኦካምፑስ ድማ ነዛ ባዕሉ ዘምጻእ ፍጹም ቅላዕ ሓላፍነት ምውሳድ ንኦብላክ ናብ ጊጋ ማእዝን ምስዳድ ቅድሚ ዕረፍቲ ንሴቢያ ከም ማዕራርያ ኺኢሉ ጾታ ድማ ብማዕረ ውጽኢት 2-2 ተዛዚሙ ድሒራ ኣብ ካልኣይ ተርታ ትርከብ ዝሓለፈ ሰሙን ብሪያል ማድሪድ ስዕረት ዝገጥማ ባርሳ ኣብ ሜዳ ንሪያል ሶሲዳድ ዓዲማ ያገጢማ ኣብ ጾታ ድማ ኣብ ብሉጽ ኣቃውማ ዝርከቡ ከም ሽወደናዊ ኤርትራዊ ኣሌክሳንደር ኢሳቅ ማርቲን ኦዴጋርድ ኣንደር ጉቤራ ዝርከቦም ተጻዋቲ ሶሲዳድ ኣብ ልዕሊ ባርሳ ብሉጽ መኸተ ከርእዮም ተራዮም ብመንገዲ ሓድሽ ኣጥቃዒያ ብሬዝ ዋይት አንቶን ግሪዝማን ሊዮኔል ሜሲ ብርክት ዝበለ ፈተነታት ምክያድ ንልዳት ሶሲዳድ ብተደጋጋሚ ክትፍትኖ እንከላ ሸቶ ከይተመዝገበ ግን ናብ ቀዳማይ ዕብረ ጾታ ምእኻሉ ንዕረፍቲ ባዶ ባዶ ማምሪሕን ናይ ድሕሪ ዕረፍቲ ጾታ ብዓብላልነት ባርሳዩ ተሰላሲሉ ባርሳ ብመንገዲ ሜሲ ፍራንክ ዲዮንግ ተደጋጋሚ ንልዳት ሶሲዳድ ክደፍር ክትፍትን ከላ ሸቶ ኣብ ምምዝጋብ ግን ዕውቲ ኣይነበረትን ኣብ መበል 85 ደቂቃ ተኸላኻሊ ሶሲዳድ ኖርማን ኣብ ክልል ልዳት ክለቡ ኩዕሶ ብኢዱ ብምትንካፉ ተጻዋቲ ባርሳ ፍጹም ቅላዕ ክሓትዮም ተራዮም ማእከላይ ዳኛ ድማ ካብ ባር ድሕሪ ዝመጽእ ሓበሬታ ንባርሳ ፍጹም ቅላዕ ኣዚዝዋ ሓላቃ ጋንታ ባርሳ ሊዮኔል ሜሲ ድማ ነዛ ፍጹም ቅላዕ ናብ ሸቶ ምልዋጥ ንባርሳ ወሳኒ ሸቶ ምቁጻር ኣብ መሪሕነት ክሰቕላ ይኽኢሎም ብተወሳኺ ዛ ሸቶ ንሜሲ ኣብ ናይ ሎሚ ጾታታት ላሊጋ መበል 19 ኮይና ተመዝጊባትሉ ደላ
ጾታ ኣምዛም ተጻወት ባርሳ ብመልሰ መጥቃዕቲ ናብ ዳ ሶሲዳድ ከጥቅዑን ከለዉ ንቀዳሚት ሸቶ ባርሳ ዘመዝገበ ሜሲ ንመንእሰይ ኣንሱ ፋቲ ዝቀበሎ ኩዕሶ ፋቲ ናብ ሸቶ ብምልዋጥ ንመሪሕነት ክለቡ እተውሕስ ካልእት ሸቶ ከቁፅር ክኢል እዮም እንተኾነ ግን ዛ ሸቶ ብባር ተራያ ፋቲ ካብ ጾታ ወፃ ብምንባሩ ክስረዝ ይኽእላ ምድብ ግዜ ኣኺል ድማ ጾታ ብዓወት ባርሳ ሓደ ባዶ ተዛዚሙ ባርሳ ብዝዓወት ሓጊዛ ነጥባ ናብ 58 ክብምባል ኣብ ቦታ መሪሕነት ላሊጋ ተሰቂላ ኣላ እዛ ካታሎናዊት ክለብ ብውሕዱ ክሳብ ሪያል ማድሪድ ጽባሕ ናብ ሪያል ቤቲስ ከይዳ ትገጥም ን24 ሰዓታት ኣብ መሪሕነት ክትጸንሕ እያ خبركم تخاتلتي يوتيوب channel سينما سمرم نمكتالكم እናመስገና ንሎም መዓልቲ ኣዳሊና لكم ዝነበርና ስፖርታዊ ትሕዝቶታት ኣብዛዚምና ለና ኣብ ቀጻሊ ብኻልእ ሓበሬታታት ክሳብ ንረኸብ ንኹልና በብዘለናዮ ሰላም እንተዕናን